ሰላም፣ ሎሚ US 100 ትሬድ ገይረ ነይረ፣ ብዛም ትሪእዎ ዘለኹም ኣብዚ ላዕሊ ክትሪእዎ ትኽእሉ ኢኹም፣ ከም ዝኣተናዮ ማለት እዩ። So ብዛዕባይ ግን ድሕሪ ሕጂ ክነግረኩም እየ ኢለኩም ነይረ 2025 ማለት እዩ። ስለዚ ብዛዕባ እዚ ገዲፍና ካሊእ ኢንፎርሜሽን ክበኩም እየ። ትሪእዎ ዘለኹም ስታቲክስ ናይ ሓደ ተምሃራይ ናት እዩ። ኣብዚ I think ኣብዚ ከባቢ እዚ እንድሕር ዝረኣየኩም ሃልዩ 84% ዊን ሬት እዩ። ኣብዚ ላዕሊ እንድሕር ዝረኣየኩም ሃልዩ ኦብጀክቲቭስ ኣብ FTMO ናይ 100,000 ቻሌንጅ ክትሓልፍ ተኾንካ ነዚኦም መስፈርትታት እዚኦም ክተማልእ ኣለካ እዩ። ስለዞም ትሪእዎ ዘለኹም ራይት ኣለዎ ማለት እዩ። ኣብዚ ላዕሊ ከም ትሪእዎ ዘለኹም እቲ ናቱ ዳታ እዩ ዘርኢ ዘሎ። ብጣዕሚ ፅቡቅ ግሪን ከይዱ 10% ከም ዘመዝገበ እዩ ዘርኢ ዘሎ። ፌዝ 2 እውን ሓሊፉ ኣሎ። ኣብዚ ላዕሊ ሰርቲፊኬት ከቐምጠልኩም ኤዲት ክገብሮ ከለኹ ማለት እዩ። ኣብዞም ትሪእዎ ዘለኹም እቲ ዊን ዝገበሮም ትሬድስ እዩ ማለት እዩ። ኣብ ዩቲዩብ ከድኩም ክትመሃሩ ትኽእሉ ኢኹም። ናይ ፕራይቬት ክላስ እውን ኣለና ማለት እዩ፣ ክትምዝገቡ ትኽእሉ ኢኹም። But ከተሓስበኩም ዝደሊ ነገር እንተሃልዩ፣ this is not financial advice, this is only for educational purpose. And thank you. Yeah, ብዙሓት ሰባት እውን ዝተርፉ ኣለዉ እዮም፣ ግን እቲ ውፅኢት ኦቨርኦል ኣብዚ ቀረባ መዓልቲ ዕለት 8 ወርሒ 2 ማለት እዩ ናይ ባክ ቴስቲንግ ፕሮግራም ኣለና። እዚ ናይ ባክ ቴስቲንግ ፕሮግራም is free፣ ኩሉ ሰብ ነፃ እዩ ማለት እዩ። ብቴሌግራም ክትፅሕፉልና ትኽእሉ ኢኹም። ከም ትሪእዎ ዘለኹም እዚ ናይ ባክ ቴስቲንግ ፕሮግራም ናትና እዚ ዊን ሬት 84 ዘሎ፣ ንሕናስ ልዕሊ 60%፣ 70% ዊን ሬት ንምምዝጋብ እዩ እዚ ናይ ባክ ቴስቲንግ ዕለት 8 ወርሒ 2 ዝዳሎ ዘሎ ማለት እዩ። So yeah, ጆይን ክትገብሩ ትኽእሉ ኢኹም። ፍሪ ክኸውን and paid version እውን ኣለዎ። ብሓፈሻ ከዓ ናይ ሓደ ዓመት ክላስ ኣለና። ኣብ ሰሙን ሰለስተ መዓልቲ ንመሃሮ። እዚ ትሪእዎ ዘለኹም ሕጂ ዳታ ካብቶም ናተይ ናይ ሓደ ዓመት ተምሃሮ ዝመፀ እዩ። ኣብዚ ናይ ዕለት 8 ከዓ ንሳቶም እውን ምሳይ ብምስታፍ ብነፃ ከመይ ገይሮም ትሬድ ከም ዝገብሩ፣ ፕራክቲስ ከም ዝገብሩ ዘርእኹም ክኾኑ እዮም ማለት እዩ፣ ኢንክሉዲንግ ናይዚ ስታቲክስ እዚ ማለት እዩ። Thank you. ከይረሳዕኹም ከዓ ኣብዛ ፒን ገርያ ዘለኹ ቪድዮ ማለት እዩ፣ ፅባሕ ሰንበት 100 ዶላር ክስልም እየ ማለት እዩ። ኣብ ቲክቶክ ከድኩም ኣብዛ ቪድዮ እዚኣ ቶቶ ትሬድስ ኢልኩም ብምፅሓፍ 100 ዶላር ክስልም ትኽእሉ። By the way፣ ተመሳሳሊ ብዛዕባ ትሬዲንግ ቪድዮ ዝሰርሓልኩም ክኸውን፣ so ፎሎው ምግባር ኣይትረስዑ። Thank you.